ኣብ ውሽጢ ኤርትራን ኣብ ስደትን እትርከቡ ኤርትራውያን ካብዚ ካብ ኦንታርዮ ካናዳ ዝመሓላለፍ ስቱድዮ ኣለና ሚድያ ኤርትራ ዝኸበረን ዝዓብየን ሰላምታና ይብፃሕኩም። በዚ ሕጂ ኣጋጣሚ ከቕርበልኩም መዲብየ ዘለኹ ጉዳይ ምናልባት ኣብ ዝሓለፈ ዳርጋ ሓያለ ኣዋርሕ ብዛዕባ ጉዳይ ኤርትራን ኤርትራውያንን ብዛዕባ ታሪክናን ድሕረ ባይታናን ብዛዕባ መንእሰያት ኤርትራውያን ኣብዚ እዋን እዚ ክቐስሞ ዝግብኦም ተመክሮን ታሪክን ከከም ዝመስለና ክነቕርብ ፀኒሕና። ብዝያዳ ከዓ መስያትና ንስኻትኩም ስለ ዝኾንኩም ኩሉ ግዜ ርእቶኹም መእረምታኹም ነቐፌታኹም ክፅሑፉልና በዚ ኣጋጣሚ እዚ ደጊመ ደጋጊመ ክዘኻኽር ደሊ። ከምኡ ውን እዚ መደባት እዚ ምናልባት ንመንእሰይ ወለዶ ዓንዲ ማእከል ዝገበረ ወይ ታርጌት ዝገበረ ስለ ዝኾነ ኣብ ኩሉ ደራይ ፍትሒ ህዝቢ ኤርትራ መታን ክበፅሕ ሳብስክራይብ ኣብ ምግባር ላይክ ጌርኩም ሼር ኣብ ምግባር ክትተሓባበርና በዚ ኣጋጣሚ እዚ ከዘኻኽር ደሊ። እዚ ከዓ ናብ ኩሉ ዘይበፅሖን ክበፅሕን እቲ ዝወሃብ ዘሎ ኣስተምህሮ ናይ ታሪክ ብረታዊ ቃልሲ ህዝቢ ኤርትራን ብሓፈሻ ጉዕዞ ህዝቢ ኤርትራ ዝብልከት ንነፍሲ ወከፍ ኤርትራዊ ክበፅሖ ስለ ዘለዎ ካብ ምባል ዝኾነ ከም ዝኾነ በዚ ኣጋጣሚ እዚ ክገልፅ ደሊ። ስለዚ በዚ ናይ ሕጅሎም መዓልቲ ከቕርቦ መዲብ ዘለኹ መንኮርኮር ኢትዮጵያ ካበይ ናበይ ዝብል እዩ። ምስ ከምዚ ዝኣመሰለ ጉዳይ ምናልባት ናይ ቀረባ ተዓዘብቲ ስለ ዝኾንና ነፍሲ ወከፍ ኣብዚ እዋን እዚ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ ነዚ ኣካይዳ ናይ ኢትዮጵያ ናበይ ገፅ ከይድ ከም ዘሎ ብቀረባ ንዕዘቦ ዘለና ጉዳይ ስለ ዝኾነ ብፍላይ ከዓ ኣብ ደገ ዘለና ምስ ኩሉ መራኸቢታትን ምስ ኩሉ ዘሎ ናይ ኢንተርነት ተኽእሎታትን እቲ ጉዳይ ናይ ኢትዮጵያ መዓልታዊ ጥራይ ዘይኮነ ካብ ሰዓት ናብ ሰዓት ናበይ ገፁ ይሕንበብ ከም ዘሎ ዳርጋ ኩሉ ግዜ ንሪኦ ዘለና ሓቂ እዩ። እዚ ኣካይዳ እዚ ነዊሕ ታሪክ ዘለዎ ብነዊሕ መዓልታት ተንቲንካ ዝውዳኣውን ኣይኮነን። ምናልባት እቲ ግዜን እቲ ፍፃሜታትን ክረአ ከሎ ኣብ ነብሲ ወከፍ ደቂቅ ኣብ ነብሲ ወከፍ ሰከንድ ብዙሓት ፍፃሜታት ዝኣተውሉ ወይ ተሰጊዶም ዝመፅሉ ጉዳይ ምኳኑ ናይ ኢትዮጵያ ኩነታት ብቀረባ ክንከታተሎ ዝፀናሕና ጉዳይ እዩ። ምክንያቱ ኣብ ገለገለ እዋን ታሪካት ቀሰ ኢሎም ይኸዱ እዮም ወይ ፍፃሜታት ቀሰ ኢሎም ይኸዱ እዮም። ሕጂ እቲ ቀሰ ኢሎም ዝኸድሉ ነቲ ታሪካዊ መዋእል ገለገለ ብዛዕባ ናይ ሓደ ፍፃሜ ክትዛረብ ከለካ ናይ ሓደ ዓመት ጉዕዞ ናይ ሓደ ሃገር ወይ ናይ ሓደ 6 ወርሒ ጉዕዞ ናይ ሓደ ሃገር ወይ ናይ ሓደ ወርሒ ናይ ሓደ ጉዕዞ ናይ ሓደ ሃገር ብዝጥዕም መንገዲ ጌርካ ትንታነ ጌርካ ክተቕርቦ ትኽእል ኢኻ። ሓደ ሓደ እዋን ከዓ እቲ ፍፃሜ እንተዳ ኣዝዩ ቅልጡፍ ኮይኑ ኣዝዩ ዝቀልጠፈ እንድሕሪ ዝሕንበብ ኮይኑ ትሕንባበ ክተርክቦ ኣብዘይትኽለሉ ደረጃ እውን ትበፅሓሉ ጉዳይ ኣሎ። ናይ ኢትዮጵያ ኩነታት ኣነ ብዓቕመይ ወይ ብወገነይ ክሪኦ ከለኩ እንታይ ሕጂ ሓደ ሓደ እዋን ናብ ዘይተርክቦ ጉዳይ ይመፅእ። ምናልባት ሓደ ሓደ እዋን ሰዓት 9 ናይ ንግሆ ብዛዕባ ኩነታት ኢትዮጵያ ኢልካ ክትዛረብ ኣብትጀምረሉ ግዜ ሰዓት 9 ርብዕን ሰዓት 9 ፍርቃን ካልእ ፍፃሜታት ትመፅእ፣ ሰዓት 10 ካልእ ፍፃሜታት ትመፅእ። እቲ ተዛረብካሉ ገና ኣብ እዝኒ ናይ ሰባት ከይበፅሑ ከሎ ካልእ ፍፃሜታት ይመፅእ። እዚ ሓደ ካብቲ ተመክሮ ናይ
2018 ምስ ምምፃእ ዶክተር ኣብይ ኣብ ስልጣን ናይ ኢትዮጵያ ሕምባበ ዝርእናሉ ኣዝዩ ህፁፅ ጉዕዘ እዩ። ኣዝዩ ህፁፅ እቲ መንገዲ ኣብ ተመክሮ ናተይ ክሪኦ ከለኹ ከምዚ ዝኣመሰለ ምስ ጎረባብትና ብምዝማት ምስ ኣብ ከባቢና ዘለ ሃገራት ኣብ ዓለም ኣብ ኣፍሪካ ዘለ ሃገራት ብምዝማት ክሪኦ ከለኹ እቲ መንግስቲ ኢትዮጵያ ዝወሰዶ ስጉምትን እቲ ዝኸይድ ዝነበረ ሕምባበን ኣዝዩ ቅልጡፍ ከም ዝኾነ ኩላና ዝተዓዘብናዮ ጉዳይ እዩ። ኣብ ከምዚ ዝኣመሰለ ቅልጣፈን ኣብ ከምዚ ዝኣመሰለ ጉያን ከዓ ብዙሕ ነገራት ክጉተቱ ከም ዝኽእሉ፣ ብዙሕ ነገራት ከዓ ክጥምዘዙ ከም ዝኽእሉ፣ ኣንፈቶም ክስሕቱ ከም ዝኽእሉ፣ እቲ ኣካይዳ ከዓ መንገዲ እንድሕር ስሒቱ ናብቲ ህዝቢ ብዙሕ ሽግራት ከምፅእ ከም ዝኽእል ምናልባት ኣብ ዝሓለፈ እዋን ዝተዛረብናሉ ጉዳይ እዩ። እዚ ስርዓት ናይ ዶክተር ኣብይ ኣብ ስልጣን ምስ መፀ ምናልባት ዓሚ ኣነ ዘለኒ ርእቶን ኣካይዳን ብዝምልከት ሓደ ኣብ ዩቱብ ዘቕረብክዎ ፈነወ ነይሩ። እቲ ፈነወ ከዓ ኣብቲ እዋንቲ ልክዕ እቲ ዝግበር ዝነበረ ጉያ ኣዝዩ ሸበድበት ዝተሓወሶ ካብ መጠን ንላዕሊ መንገዱን ኣንፈቱን ዝሰሓተ ትኽክለኛ ከዓ ናይ ዓበይቲ ኣተሓሳስባ ወይ ናይ ፕሮቶኮላዊ ኣካይዳ ወይ ናይ ዲፕሎማስያዊ ኣካይዳ ዘይኮነ ጥማዕ ዲፕሎማሲ ዘይብሉ ዕንደራ ምዃኑ ኣነ ንገዛ ርእሰይ በቲ ዝነበረኒ ኣመላኻኽታ ዘቕረብ ኩሉ ግዜ ነይሩ። ምናልባት ከዓ ምስቲ ናይ ኤርትራ ምስርዓት ግደፍ ዝገብሮ ዝነበረ ቅድድምን ጉያን ኣስመራ ኣዲስ ኣበባ ኣስመራ ኣዲስ ኣበባ ዝግበር ዝነበረ እዚ ከዓ ካብ መጠኑ ዝሓለፈ ኣርቲፊሻል ዝመስል ኣካይዳ እዩ። ምስ ከምዚ በዓል ሕጂ ምናልባት ዶክተር ኣብይ ኣብ ስልጣን ክመፅ ከሎ ከምቲ ኩሉ ግዜ ዝተዓዘብናዮ በቢግዚኡ ከዓ ዝወፁ ዝነበሩን ክሳብ ሕጂ ዝወፁ ዘለዉ ምስጢራት ኣብ መፃፅኣ ናብ ፖለቲካዊ ስልጣን ቀሊል ከም ዘይነበረ ብትኽክል ከዓ በቲ ክላሲካዊ ዝኾነ ኣመዓባብላ ናይ ኣብ መፃፅኣ ናይ ስልጣን ብከምኡ ከምዘይከደ ክሳብ ሕጂ ክሪኦ ዘለና ምናልባት ኣብ ግዜ ናይ መለስ ዜናዊ ዝነበረ ጉዳይ ብድሕሪ ናይ መለስ እውን ኣብ ናይ ሃይለማርያም ደሳለኝ ዝነበረ ኩነታት ንሕርኢናዮ ምስ ብድሓር ዝመፀ ናይ ዶክተር ኣብይ ኣዝዩ ናይ ሰማይን መሬትን ፍልሊ ከም ዝነበሮ ኢና ተገንዚብና። እዚ ከዓ እንታይ እዩ ሕጂ እቲ ሓድሽ ዝመፀ መዝሙር ኣካይዳ ናይ ዶክተር ኣብይ ምስቲ ቅድሚኡ ዝነበረ ኣዝዩ ፍሉይ ንህዝቢ እውን ኣቃልቦ ገይሩ ዝስሕብ ኣዝዩ ብሽኮር ወይ ብመዓር ዝተለኽየ መርዚ ከም ዝነበረ ሕጂ እቲ መርዚ ኣብ ውሽጢ ዝነበረ መርዚ ይወፅእ ከም ዘሎ ከዓ ብግብሪ ንሪኢ ኣለና። እዚ ሕጂ እንታይ እዩ ምቁር መርዚ ይበሃል። እዚ ከዓ ልክዕቲ ኣካይዳ ዝነበረ ከዓ ከምቲ ክገልፆ ፀንሐኩ ብትኽክለኛ ዝኾነ መንገዲ ንሕርኢናዮ ቀሊል ኣይነበረን ቀሊል ካ ኣይኮነን። ትኽክል ካ እቲውፅኢቱ ከዓ ከምዚ ሕጂ ክዛረበሉ ፀንሐኩ ከዓ ብትኽክል ከዓ መፅኡ ኣብዚ ሕጂ ዘለናዮ ደረጃ ከዓ በፂሖኹም ዘሎ ከዓ ርኢና ኣለና። ምስ ከምዚ ኣወዳዲሮ ክሪኦ ከለኩ ሕጂ እዚ ሓለፈ እዋን ዝነበረ ኣካይዳን ጉያን እንታይ እንታይ መስል ከም ዝነበረ ብትኽክል ኣብዚ ደረጃ እዚ በፂሕና ኣለና። ምናልባት እዛ ቴሌፎን ቁርብ ትህቡ ኮነ ስለ ዘላ ሲ ከጥፋኣ ስለ ዘለኹ እየ። ብዝኾነቲ ኣካይዳ ናይ ጉያ ተዘይኮይኑ ናይ ዝተወደበን ብስለት ዘለዎን ኣካይዳ ከም ዘይነበረ በዚ ኣጋጣሚ እዚ ክገልፅ ደሊ ካብ ዘለኒ ትዕዝብቲ። እቲ መፃፃ ሕጂ ምናልባት ከምቲ ዝሓርፍ ዝርእናዮ ኣብ ውሽጢ ናይ እቲ ናይ ኢህወደግ መንግስቲ ሓደ ጥጅእ ከም ዝነበረ በቲ ጥጅእ መንገዲ ከዓ ዶክተር ኣብይ ኣዝዩ ናይ ስለያዊ ስራሕትን ኣዝዩ ካብቲ መንግስታዊ ወይ ሕገ መንግስቲ ዘፍቅዶ መንገዲ ወፃኢ ይሰርሕ ከም ዝነበረ ፀፅኒሖም ዝመፁ ዘለዉ ምስጢራት ይነግሩና ኣለዉ። ምናልባት ኣብቲ እዋንቲ እቶም ንመንግስቲ ኢህወደግ ዝቃወሙ ዝነበሩ ክልተ ዓበይቲ ሓይልታት ሓደ ግንቦት 7 ሓደ ከ ናይ ኦሮሞ ምንቅስቃስ እዩ። ምናልባት ከምዚ ሕጂ ዝመፅእ ዘሎ ምስጢራት ግን ዶክተር ኣብይ ኣብ ውሽጢ እቲ ስርዓት ናይ ኢህወደግ ኣብ ዝነበረሉ ግዜ ዓበይቲ ሃገራውያን ምስጢራት ነዞም ውድባት እዚኣቶም ይቀበሎም ከም ዝነበረ ባዕሎም ይገልፅዎ ኣለዉ። ባዕሎም እቲ ኣዝዩ ሃገራዊ ዝኾነ ምስጢራት ኣሕሊፉ ይህቦም ከም ዝነበረ ናይ ግንቦት 7 ናይ ኦሮሞ ምንቅስቃሳት ባዕሎም ይገልፁ ኣለዉ። ክሳብ ክንደይ ኣዝዩ ንስልጣን ሓደገኛ ከም ዝነበረ ኣመፃፅኡ ብከምዚ ከም ውሽጣዊ ወይ ዘይተጋህደ ኣካይዳ ድኣ እምበሪ ብክላሲካዊ ብድምፂ ናይቲ ህዝብን ብቕኑዕ መንገድን ኣይመፀን። ስለዚ ዶክተር ኣብይ ከምዚ ሕጂ ንሪኦ ዘለና ናይ ኣዲስ ኣበባ ኩነታትን ናይ ልዕሊ 88 ተቐቲሎምሉ ዘለዉ ዝበሃል ዘሎ ወረን እዚ ክመፅእ ምዃኑ ሲ እቲ ኣካይድኡ ይነግረና ነይሩ እዩ። ኣብ ዝሓለፈ እዋን ብትኽክል ከዓ ኣካይዱ ከዓ ኣብ ደረጃ እዚ በፂሑላ ማለት እዩ። ሕጂ እቲ ዝሓለፈ እዋን
ልክዕቲ ኣካይድኡ ብከምዚ ኣብ ፖለቲካዊ ስልጣን ምስ መፀ እቲ ናይ ኢህወደግ ሓይሊ ንሱ ከም ቀዳማይ ሚኒስተር ኮይኑ ምስ መፀ እቲ ቀዳማይ ስጉምቲ ዝወሰዱ ሕጂ እንታይ እዩ? ኣንፃር ወያነ። ምክንያቱ ንወያነ ክቆፃፀር ኣለዎ ንሱ ኣብ ስልጣን ክቅፅል እንድሕሪ ኮይኑ ዝኾነ ይኹን እቲ ከስግኦ ዝኽእል ዝነበረ ሓይሊ ናይ ወያነ ሓይሊ እዩ። ካልእ ናይ ኣምሓራን ናይ ኦሮሞን ናይ ካልኦት ዝተፈላለዩ ብሄራትን ምንቅስቃሳትን ብዙሕ ከስግኦ ከም ዘይክእል እቲ ትክክለኛ ዝኾነ ግምጋም ዝወሰደሉ ግዜ። ምክንያቱ እቲ ዝተወደበ ሓይሊ ዝፀንሐ ብፍላይ ከዓ ንኢትዮጵያ ንከባቢ 27 ዓመታት ዘመሓደረ ብወያነ ዘዕብለል መንግስቲ እዚ ካብ ስልጣን ወሪዱ ንሱ ኣብ ስልጣን ኣብ ዝመፀሉ ግዜ ሕጂ ቅልጡፍ ዝኾነ ኣንፃር ወያነ ስጉምቲ ክወስድ ነይርዎ። እቲ ኣካይዳ ናቱ ልክዕ ብከምዚ ገይሩ ስለ ዝሰኣሎ ስእሊቲ ቅርፅታት ናይ ቤተ መንግስቲ ናይ ኣብይ ብከምዚ እዩ። ስለዚ ኣንፃር ወያነ ክዓጥቕ እንድሕር ኮይኑ ንወያነ ከንበርክኽ እንድሕር ኮይኑ ሓይሊ ሒዙ ዝኾነ ይኹን ዝዛረቦን ዝደፍሮን የብሉን ወይ የብለይን ኢሉ ከኣምን እንድሕር ኮይኑ ንወያነ ክቆፃፀር ነይርዎ። ንወያነ ክቆፃፀር እንድሕር ነይርዎ ከዓ ምስ ኢሳያስ ዕርክነት ክገብር ኣለዎ። እዚኣ ያ ሕክኸኒ ሓክካ ስለ ዝኾነት እታ መንገድን ኣካይዳን ብግብሪ ካርኢናያ ስለ ዝኾና ዝኾነ ይኹን ቀመማ ኣየድልዮን ዝኾነ ይኹን ቃላት ኣየድልየኒ እዚ ብትክክል ክንሪኦ ፀናሕና ሕጂ ከመይ ገይሩ ኣበይ በፂሑ ኣሎ እዚ እቲ መንገዲ ባዕሉ ይሕብረና ኣሎ። ስለዚ እቲ ኣካይዳ ናይ ጥርጥር ኣካይዳ ናይ ከምዚ ዝኣመሰለ ኣየር ዝበዝሖ ጎማ ልክዕ እቲ ኣየር ዝበዝሖ ጎማ ከዓ ነዊሕ መንገዲ ከይከደ ከሎ ከዓ ነፊሱ እቲ ጎማ ናይ ኢትዮጵያ ከዓ ኣብ ከምዚ ደረጃ በፂሑ ኣሎ። እዚ ሕጂ እቲ ትክክለኛ መንገዲ እዩ። ከምኡ ስለ ዝኾነ እምበር ሕጂ ንወያነ ክሃርም እንድሕር ኮይኑ ወይ ንወያነ ከድንን ከንበርክኽን እንድሕር ኮይኑ ዶክተር ኣብይ ግድነት ምስቲ ፀላኢ ናይ ወያነ ኢሉ ኣብቲ ፖለቲካዊ ካርታ ዝርዮ ኢሳያስ ኣፈወርቂ ምስ ኢሳያስ ኣፈወርቂ ወይ ምስርዓት ግደፍ ጥራይ እዩ ምሕዝነት ክገብር ዘሎ ቀዳመይቲ ከማ ስለ ዝኾነት ከዓ እታ ጎይዩ ናብ ኣስመራ ዝመፃን ናብ ዝተፈላለዩ ክሳብ ሕጂ ክኸድዎ ዝፀንሑ መንገዲ ከዓ ርኢናዮ ኩሉ እዚ ኣካይዳ እዚ ልክዕ ኣብ ሓደ ናይ ቴሌቭዥን ወይ ሓደ ዩቱብ ኮይንካ ክትሪኦ ከለካ እቲ ኣካይዳ ብጣዕሚ ንኣዳም ገሮመ እዩ። ከምዚ ዝኣመሰለ ቅልጣፈ ኣበዮም ክበፅሑ እንታይ እዮም ዝገብሩ ዘለዉ እዞም ሰባት እዚኣቶም በርዶ ሓሲቦም ኣፀቢቆም ክከድለዉ ከም ብሱሉ ኣካይዳ ኢልካ ትሓስበሉ ግዜታት እዩ ነይሩ። ሕጂ እቲ ኣመፃፅኣ ወይ እቲ ዝምድና ናይ ኢሳያስን ናይ ዶክተር ኣብን ኣብዚ ዝተመርኮሰ እቲ ጉያ ናይ ዶክተር ኣብ ከዓ ካብ መጠኑ ዝሓለፈ እቲ ኣካይዳ ብትክክለኛ ዘይኮነ ሲ ካብ ትክክል ዝኾነ መንገዲ ዝወፀ ካብቲ ዲፕሎማስያዊ መሳርዕ ዝወፀ ኣካይዳ ዘይንቡር ኣካይዳ ካብቲ ቅድሚ ሕጂ ኣብ ጎረባብትና ዘለዎ ሃገራት እውን ኣብ ኣፍሪቃ ዘይተረየ ኣካይዳ ከዓ ኣብዚ ሕጂ ዘለዎ ደረጃ ክበፅሕ ክኢሉ ኣሎ ማለት እዩ። ሕጂ እቲ ቀዳማይ ዕላማ እንታይ ታርጌት ሕጂ ኣንፃር ወያነ ኣንፃር ወያነ ንምቅላት ስለ ዝኾነ እምባር ሕጂ ልክዕ ተሽዑ ምስ ተራኸቡ ኢሳያስ ዝበሎ ጌም ኦቨር ናይ ወያና ጉዳይ ተወዲኡ እዩ። እቲ ገምጋም ግን ከመይ ገረም እዮም ገምጊሞ እዞም መራሕቲ እዚኣቶም እዚ ከመይ ገረም እዮም ገምጊሞ ሞ ከም ክልተ ናይ ኤርትራ መራሕን ናይ ኢትዮጵያ መራሕን ተባሂሎም ምስ ክንደይ ዘለዎም ናይ ስለይ ኣፍልጦ ምስ ክንደይ ዘለዎም ናይ ድሕረ ባይታን ምስ ክንደይ ዘለዎም ናይ ቁጠባውን ዲፕሎማስያውን ዝምድናታት ነቲ ናይ ወያነ ሓይሊ ኣብ ቀረባ ከነንበርክኮ ንኽእል ኢና ክንድምሶ ንኽእል ኢና ኢሎም ብሰሜንን ብደቡብን ክንጭፍልቆ ንኽእል ኢና ኢሎም እዚ ከዓ ብግብሪ ሰሪሖም እዮም ብጭቡጥ ልክዕ ከምዚ ኣብ ሓደ መንቅርቅር ኣእቲኻ ትጭፍልቆ ዋህሪ ልክዕ ከምኡ ገይሮም ኣብ ሓሙክሽቲ ቂሮ ከዓ ብዙሕ ፅዒሮም ርኢናያ ከዓ ብትክክል ካ ርኢናያ ዶክተር ኣብይ ካብ ኣዲስ ኣበባ ናብ ኣስመራ ክመፅእ ከሎ ብልዕሊ ክልል ናይ ትግራይ ገይሩ ኣይኮን መፅኡ ብጅቡቲ ገይሩ ብቀይሕ ባሕሪ ገይሩ ዋላ ክልል ናይ ትግራይ እውን ክሓልፎ ኣይከኣሉን። ኢሳያስ ክኸይድ ከሎ ንኣዲስ ኣበባ ከዓ ብቀይሕ ባሕሪ ብጅቡቲ ገይሮም እዩዝኣቱን ኢትዮጵያ ክሳብ ክንዲዚ እዩ ነይሩ። ከምኡ ስለ ዝኾነ እምበር ሕጂ እቲ ከም ሕልሚ ናይ ዶክተር ኣብይ ቀዳማይ ኣንፃር ወያነ ስጉምቲ ክወስድ ስለ ዘለዎ ንናይ ወያነ ሰበስልጣን ንገሊኦም ብጥሮታ ከጣይስ ንገሊኦም ክኣስር እዚ ሓደ ካብቲ ኣብ መደብ ዘውፅኦ እዩ። ምስ ኢሳያስ እውን ተማኪሮም ክኾኑ ከም ዝኽእሉ ብዛዕባ ናይ ወያነ መጥፋእ እውን ሓደ ካብቲ ከይደቀስና ዝሓለምናዮ ጉዳይ እዩ። ከምኡ ስለ ዝኾነ ሕጂ እምበር እቲ ዝነበረ ዘብዘብ መፅኡ ዘብዘብ መፅኡ ከዓ ተን ዓበይቲ ጉዳያት ሽዑ ዝቀረባ እንታይ ነረን ሓደ እቶም ሰበስልጣን ናይ ወያነ ዝነበሩ ብብልሽውና ንኩሎም እዚኣቶም ክሳብ ንኣዝዮም ሕጂ ኣብ ስልጣን ዘለዎ ኣብ ትግራይ ክሳብ ነዚኣቶም ንምእሳር ስጉምቲ ከም ዝነበረ ብፅንፅንታ ንሰምዕ። ምናልባት ግን ሕጂ እንታይ እዩ እቲ ዝግበር ዝነበረ ሓደ ምእሳር ናይ ሰበስልጣን ንኩሎም ቶም መራሕቲ ናይ ወያነ እንድሕር ተኣሲሮም ኣብ ትግራይ ዕሕሕ ዝብል ዝኾነ ይኹን ተመክሮ ዘለዎ በዓል ስልጣን እንድሕር ዘየለ ንትግራይ ከም ድሌትካ ክትገብራ ስለ ትኽእል
ዝኾነ ይኹን ፖለቲካዊ ምሽማ ወይ ፖለቲካዊ ስልጣን ዝበሃል ናይ ዶክተር ኣብይ ረጊሎ ክበሃል ከም ዝኽእል ሓደ ዝወሰድዎ ስጉምቲ፣ ካልኣይ ነገርቲ ዝወሰድዎ ስጉምቲ ወይ ዝሓሰብዎ ጉዳይ ከብዓል ዶክተር ኣብይ ንህዝቢ ኣምሓራ ንህዝቢ ኦሮሞ ንምሕጓስ እዚ ናይ ወልቃይት መሬት ናይ ጎንደር ስለ ዝኾነ ናብ ጎንደር ክምለስ ተባሂሉ ክንደይ ክርክር ተገይሩሉ፣ እንደገና ከዓ ብደቡብ ኢትዮጵያ ከ ናይ ኣላማጣ ዘሎ ከዓ እዚ ኩሉ እዚ ከዓ ራያ ከመይ ከም ዝኾነት ናይ ራያ መንገዲ እውን ብምሉእ እዚ ናብ ወሎ ጠቅላይ ግዛኣት ክምለስ ተባሂሉ እዚ ከዓ ሓደ ካብቲ ዝሰርሕሉን ዝፀዓሩሉን እዩ። ከምኡ ስለ ዝኾነ ሕጂ ንወያነ ንምንብርካኽ ተባሂሉ ናብ ወያነ ናብ ትግራይ ዝኣቱ ዝነበረ መንገዲ ብደቡብ ኹን ብወገን ጎንደር ኹን ተዓፅዩ። ሕጂ እንታይ እዩ ንወያነ ብክልተ መንገዲ ኣብ መንቀራቅሮ ምእታው፣ እዚ እቲ ሓደ ዝወሰድዎ ስጉምቲ እስያስን ዶክተር ኣብ ዝወሰድዎ ጉዳይ እዩ። እዚ ግን እንታይ እዩ ምስ ከውሒ ተራፂሞም ከምዚ ኣንፃር ማዕበል ንሕምባስ ኮይኑ እቲ ማዕበል ወሲድዎም እምበርሳቶም ንህዝቢ ትግራይ ዝኾነ ይኹን ለውጢ ከምፅሉ ኣይከኣሉን። እዚ ሓደ ካብቲ ነዚ ክስዕርዎ ዘይከኣሉ ዓብዪ ብድሆ መፅዩ። በዚ ከዓ እንታይ ሕጂ ሓደ እቲ ግብረ መልሲ ዝመፀ ናይ ህዝቢ ትግራይ ተባዕ ስጉምቲ ናይ ህዝቢ ትግራይ ታሪክ ደጋጊሙ ዘመስከሮ ህዝቢ ትግራይ ብምሉእ ብዘይ ምፍላሕ ሓደ ኮይኑ ስርዓት ናይ ወያነን ህዝቢ ትግራይን ብምሉኡ ሓደ ኮይኑ ዋላ ኩሎም እቶም ንወያነ ዝቃወሙ ዝነበሩ ኣብቲ ዝሓለፈ እዋን ርኢናዮ ኣብ ምስረታ ናይ ወያነ መበል ክንዲ ዓመት ዝነበረ መቐለ ዝነበረ ኣኼባታትን ኣብ መቐለ ዝነበረ ኩነታትን ርኢናዮ። እዚ ሕጂ ሓደ ካብቲ ክልትዮም ዘመራሕቲ እዚኣቶም ዘይተፀበይዎ ዓብዪ ደንጎላ ኮይኖም፣ ስለዚ እንታይ እዩ ምስ ደንጎላ ምንዋፅ ኮይኑ ሕጂ ብርእስኻስ ምስ ከውሒ ምንዋፅ ኮይኑ እዚ ሓደ ካብቲ ነቲ ናቶም ኣካይዳ ዝነበረ ዝዓገተ ምዃኑ በዚ ኣጋጣሚ እዚ እቲ ዘለኒ ርእቶ ወይ ፖለቲካዊ ትንታነ ብከምዚ ክሪኦ ይኽእል። ንሱ ጥራይ ዘይኮነ ሕጂ እቲ ኣብ መፃፅኣ ናይ ዶክተር ኣብይ ክሳብ ክንደይ ሕያዋይ ተባሂሉ ክሳብ ክንደይ ፍትሓዊ ተባሂሉ እዚ ከዓ ብመደብ ዝተሰርሐ ጉዳይ ምንበሩ ንሱ ኣብ ፖለቲካዊ መንገዲ ክዕወት ናብ ፖለቲካዊ ስልጣን እውን ሓደ ተጨባፂ ዝኾነ ነገራት ንክመፅእ ዝገብሮ ዝነበረ ጉዳያት ምዃኑ በዚ ኣጋጣሚ እዚ ንሪኦ ዝነበርና ጉዳይ እዩ። ነዛ ፖለቲካዊ ጉዳይ ምምፅኻ ዝተፈላለየ ዋላ ተቃውሞ የጋጥሞ እንተነበረ ኣብ ዝተፈላለየ እዋን ከም ግዜያዊ ተቃውሞ ዝኣ እምበር ነባሪ ፍታሕ ክመፅእ ከም ዝኽእል ብዙሕ ዝዛረብ ከምዝነበረ ዝሰርሐ ከምዝነበረ ርኢና። ግን እቲ ኣብ ዝተፈላለየ ኩርናዓት ናይ ኢትዮጵያ ተደጉሉ ዝነበረ ጓህሪ መመሊሱ ፈኸም እናበለ ፈኸም እናበለ ከዓ ኣብዚ ደረጃ እዚ በፂሑ። ሓደ ካብቲ ዝገበሮ ጉዳይ እንታይ ሕጂ ኣብ ደገ ዝነበሩ ተቃወምቲ ሓይልታት ኣብ ውሽጢ ኢትዮጵያ ኣትዮም ብሕጋዊ መንገዲ ክቃለሱ እዚ ሓደ ካብቲ እሱ ዝኣወጀ እዩ። እዚ ከዓ ሓደ ናብ ዓለም ናብ ኢትዮጵያ ጥራይ ዘይኮነ ናይ ከባቢና ጥራይ ዘይኮነ ንናይ ዓለም ፖለቲካዊ ኣመላኻኽታ ዝቀየረ ጉዳይ እዩ። ምክንያቱ ክሳብ ክንደይ እዩ ዲሞክራሲያዊ እዚ ሰብ እዚ፣ ክሳብ ክንደይ እዩ ፍትሓዊ እዚ ሰብ እዚ ተባሂሉ፣ ክሳብ ክንደይ እዩ እዚ ሰብ እዚ ናይ ብሓቂ ናይ ኣቦ ሰላም ተባሂሉ ኣቦ ሰላም ተባሂሉ ክሳብ ምስ ጎራብቲ ሃገራት ዝነበሮ ጉዳይ ምስ ሱዳን፣ ምስ ደቡብ ሱዳን፣ ምስ ዩጋንዳ፣ ምስ ሶማል፣ ምስ ስዑድያን፣ ምስ ዝተፈላለዩ ሃገራት ናይ ዓረብን ዝነበረ ጉያን ዘብዘብን ምስ እስያስ እውን ርኢናዮ። ኣዝዩ ካብ መጠን ዝወፀ ማለት እቲ ጉያ ሕጋውነት ዘይብሉ ንቡር ዘይኮነ ጉያ ካብቲ ሕጊ ዘፍቅደል ካብ ፅርግያ ንድሕሪ ሓሊፍካ ትቕፅዕ ኢኻ 100 ክትከይድ ዝግባእካ ንድሕሪ 140 ትኸይድ ኣለካ 120 ክትከይድ ዝግባእካ ንድሕሪ 160 ትኸይድ ኣለካ ኮንካ ራዳር ጠጠብለካ። እዚ ከዓ ሕጂ እቲ ዝኸድዎ ዝነበሩ ካብቲ ሕጋዊ መንገዲ ወፃኢ ስለ ዝኾነ ልዕሊ እቲ 100 ዝኽየድ ዝነበረ 140 160 ፍጥነት ገይሮም ክኸዱ ስለ ዝነበሩ እቲ ራዳር ሕጂ እቲ ናይ ህዝቢ ራዳር እቲ ክውንነት ደው ኣቢልዎም ኣብ ደረጃ ዝበፂና ሕጂ ምትፍናን ኮይኑ ሕጂ እንታይ ኮይኑ እቲ ረአይኑ ረአይኒ ዝበሃል ዝነበረ ሕጂ ኣብ ምንታይ መፅ ሕቡኡኒ ሕቡኡኒ ኣብ ምባል ገፁ ይኸይድ ኣሎ። ልክዕ ከዓ እቲ ዝነበረ ጉዳይ ከመይ ገይሩ ይኸይድ ከም ዝነበረ ንሪኦ ኣለና ንዕዘቦ ኣለና። ዋላ ኣብ ዝቀረበ ግዜ እውን ሃይለማርያም ደሳለኝ ብዛዕባ ዝነበሮ ኩነታትን ብዛዕባ ሕጂ ዘሎ ስርዓትን ኣመላኻኽቱን ገሊፅዎ ተቃዋማይ ምዃኑ ነዚ ዝግበር ዘሎ ኣካይዳ ናይ ዶክተር ኣብን ከምዘይድግፎ ንሱን ገሊፅዎ ካብቲ ኣነ ኣብ ስልጣን ዝነበር ኩሉ ግዜ ሕጂ ኣብ ኢትዮጵያ ዘለዉ እስራት ይበዝሑ ኢሉ ትኽክል እንታይ ገይሩ ዶክተር ኣብ እምባር ንኩሉ ቤት ማእሰርታት ንኩሉ ዝነበረ ተኣሲሩ ዝነበረ ብስርቂ ብገበን ብቅትለት ብናይ ፖለቲካ ብኩሉ ተኣሲሩ ዝነበረ ናፃ ውፅይዎ እቲ ቤት ማእሰርቲ ገና ከይፀረየ ከሎ ምስ መራት ዝንጎታትን ሓፂናቱን ከዓ ካልኦት ኢትዮጵያውያን ዜጋታት ከዓ መሊኦም ኣለዉ። እዚ ከዓ ባዕሉ
ደሳለኝ ሃይለ ማርያም ዝገለፆ እዩ ትኩነታት ናይ ኢትዮጵያ ከ ከምዚ ዝመስል ዘሎ ምስ ከምዚ ዝኣመሰለ ሕጂ እቲ ኣካይዳ ኣብ ሓደ ዘይተማዓራረ ገፁ ክኸይድ ከም ዝኽእል እቲ ኣንፈት ባዕሉ ይነግረካ እዩ። ምክንያቱ ዝኾነ ይኹን ቀመም ዘይተሓወሶ እቲ ኣካይዳ ከዓ ብትክክል ከምዚ ገይሩ ክኸይድ ከም ዝፀንሐ ከዓ ርኢነ ኮይኑ እቲ ዝምድና ዝፀንሐ እውን ሕጂ እቲ ውክልና ሂበካ ኣለኹ ኣነ ንዓበኹ ከይ ስለ ዘለኹ ሕጂ መፃኢ ዕድል ናይ ኤርትራ ብሳላ ዶክተር ኣብይ ኣነ ቀሲነ ህዝቢ ኤርትራ ዝኾነ ይኹን ዝመፀ ከም ዘይብሉ ኢሉ ተዛሪቡ ኢሳያስ ማለት እዩ። ሕጂ እዚ ከዓ እቲ ዝበሎ ዶክተር ኣብይ ናብ ኤርትራ ብዝኾነ ይኹን ካብ ዓሰብ ጀሚሩ ክሳብ ተሰነይ ኦም ሓጀር ብዘይ ናተይ ፍቓድ ክምቃሕ ዝበሎ ክኽእል እዩ። ኣነ ከዓ ካብ ዶክተር ኣብይ ዝኾነ ይኹን ወረቀት መንቀሳቀሲ ኣይድልየኒን እዩ ኣብ ምሉእ ኢትዮጵያ ክንቀሳቀስ ክእል እየ ዝበሎ እዚ ሓደ ኮይንና ኢና ክልተ ህዝቢ ዝነበረ ሕጂ ሓደ ህዝቢ ኮይኑ ኢሉ ዓውሉ ዝዛረበሉ ዝነበረ እቲ ኣካይዳ ከዓ ሕጂ ኣብ ምንታይ በፂሑ ሕጂ ኣብ ደውታ በፂሑ ዝግ ድሕር ዋንጫ ብሉ ሰተይቲ ስዋ ክዛረቡ ከለዉ ዝግ ኮይና ሕጂ ምክንያቱ እዚ ዝነበረ ጉያን ዕንደራ ናይ ዓሰብን ናይ ባፅዕን ዝነበረ ኩነታት እውን ሕጂ ኣብ ዝግ በፂሑ ምክንያቱ ሕጂ ኩሉ እቲ ዝሓሰብዎ እቲ ዝወጠንዎ ትክክለኛ ዝኾነ ኣካይዳ ዘይምዃኑ ካብዚ ግብራዊ ዝኾነ ኣካይዳ ክንምሃር ክኢልና ኣለና። ስለዚ እቲ መንኮርኮር ናይ ኢትዮጵያ ካበይ ተበጊሱ ናበይ ገፅዮ ይኸይዳ ኣሎ ሕጂ መንኮርኮር ናይ ኢትዮጵያ ኣብ ከመይ ዝኣመሰለ ደረጃ በፂሖ ከም ዘሎ ከዓ ንሪኦ ዘለና ጉዳይ እዩ። እዚ ከዓ ትክክል ከምዚ ክመፅእ ከም ዝኽእል ምናልባት በቲ ኣዝዩ ንኡስ ዝኾነ ዓቕብና በቲ ንእሽተይ ዝኾነ ናይ ፖለቲካዊ ኣፍልጦናሲ ተንቲና እዮ ኣብ ዝሓለፈ እዋን ትክክል እዚ ኣካይዳ እዚ ነዊሕ ክፀንሕ ከም ዘይክእል ብፍላይ እቲ ዝወሰድዎ ኣንፃር ናይ ህዝቢ ትግራይ ኣንፃር ወያነ ዝበሃል ዝወሰድዎ ስጉምቲ እዚ ኣዝዩ ምስ ከውሒ ምርፃም ምኳኑ ኣነ ንገዛ ርእሰይ በዘለኒ ኣፍልጦ እንዳሓለፈ እዋን ተዛሪበሉ ልክዕ ከዓ እዚ ከዓ መፂሕ ሕጂ። ስለዚ እቲ መንኮርኮር ናይ ኢትዮጵያ ካበይ ተበጊሱ ትመፅእ ከሎ ዶክተር ኣብይ ብክንደይ ጥበብን ብክንደይ ኣመፃፃን ብክንደይ ስለያዊ ስራሓትን ናብዚ ፖለቲካዊ ስልጣን ከም ዝመፀ ርኢናዮ። ብትክክል ከዓ እዚ ባዕሎም ዝዛርብዎ ዘለዎ ጉዳይ እዩ። ሕጂ ከዓ እቲ መንገዲ ድሕሪ ዓመትን ፈረቓን ኣቢሉ ኮይኑሎ ሕጂ ዓመትን ሽዱሽተ ወርሕን ኮይኑሎ ምናልባት ኣብ ከምዚ ደረጃ እዚ ከዓ ኣብ ሓደ ዕፁ መንገዲ ጉዳይ ናይ ኤርትራን ኢትዮጵያን ናብ ዕፁ መንገዲ በፂሑ ጉዳይ ፖለቲካዊ ስልጣን ናይ ዶክተር ኣብ ከዓ ናብ ዕፁ መንገዲ ገፁ ይኸይድ ኣሎ። እዚ ሓደ ካብቲ ኣብ ዝሓለፈ እዋን ዝተዓዘብናዮ ጉዳይ እዩ። ኩሉ እቲ ዝኸዶ ዝፀንሐ ዋላ እቲ ንዓለም ናይ ምድንጋር ምስሊ ናይ ዶክተር ኣብይ ኣበይ ደረጃ በፂሑ ናይ ኖበል ተሰላሚ ክሳብ ዝኸውን ይበፂሑ እዚ ዝተካያደ እዚ ድራማ ሓያል ዝኾነ ተዋስኦ ሓያል ዝኾነ ቅንብባር ዝተሓወሶ ድርሰት ዝተሓወሶ ናይ ብሓቂ ኣለይቲ መድረክ ዝነበርዎ ተዋስኦን ድራማን ስለ ዝኾነ ኣብ ደረጃ እዚ በፂሑ ይርከብ ኣሎ። ምስ ከምዚ ዝኣመሰለ ጉዳይ ሕጂ ኩሉ ክንሪኦ ከለና ኣብ ምንታይ በፂሑ ኣሎ ሕጂ እቲ ናይ ኢትዮጵያ ኩነታት ክሳብ ኣብ ከባቢ ጎንደር ዝነበረን ዘሎን ግርጭታትን ናይ ሰባት ምቕታል ዝነበረ እዋን ኣብ ወገን ደቡብ ናይ ኢትዮጵያ ዝነበረ ግርጭታት ኣብ ናይ ዓፋር ክልል ዝነበረ ግርጭታትን ናይ ሰባት ምቕታልን ክሳብ ክንደይ ስምብራት ዝሓደጉ ዓበይቲ ጉዳያት ምንባሮም ክንሪኦ ፀኒሕና ብቀረባ እቲ ግርጭት ከዓ ብዘይ ካ መመልሲ ክባላሕ መመልሲ ክዓቢ እምበር ክድቅስ ወይ ድማ ሓደ መሰረታዊ ፍታሕ ክግበረሉ ከዓ ኣይተረኣየን። ምክንያቱ ናይ ዓቕሚ ጉዳይ እዩ። ኣብ ርእሲኡ እንታይ ሕጂ ንኩሎም እቶም ተቃውምቲ ዝነበሩ ኣብ ደገ ዝነበሩ ጉንበት ሸውዓተን ካልኦትን ተፀዊዖም መፅኦም ኣብ ኤርትራ ዝነበሩ ክሳብ ናይ ትግራይ ዝቃወሙ ዝነበሩ ዝተፈላለዩ ኣሃዱታት ኣትዮም ብረቶም ኣውሪዶም ናይ ኦሮሞ ዝነበሩ ንውሽጢ ብረቶም ኣውሪዶም ገሊኦም ብረቶም ሒዞም ኣትዮም እዚ ኩሉ እዚ ከዓ እንታይ ኮይኑ ኣብ ውሽጢ ኢትዮጵያ ኣብ ዝተፈላለየ እዋን ዝተቐብሩ ፈንጂታት ኮይኖም እቶም ፈንጂታት ከዓ ሕጂ ፀፀኒሖም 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 ካ እዚኦም ይፍጀሩ ኣለዉ። ምስ ከምዝኣመሰለ ጉዳይ ሕጂ ኣነ ክሪኦ ከለኹ እቲ ኣካይዳ ዝነበረ ዘይብሱል ኣካይዳ ፕሮቶኮላዊ ተመክሮ ዘይብሉ ናይ ዲፕሎማስያዊ ብቕዓት ዘይብሉ ኣካይዳ ናይ ዘብዘብን ናይ ኣነ ፈልጥ ንምባልን ሽምካ ንምልዓል ዝግበር ዝነበረ ጉያ ድኣ እምበር ብሱል ፕሮቶኮላዊ ዝምድና ኣይነበረን። ምክንያቱ እንታይ እዩ እዚ ሕነ ናይ ምፍላይ ብቀረባ ምክንያቱ ፖለቲካዊ ስልጣን ዝሕሪዝካ ንኩሎም ቶም ክልላትን ንኩሎም ቶም ሓያላት ዝበሃሉ ከም በዓል ወያኑ ዝኣመሰሉ ጭፍልቕ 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 ኣቢልካ ኣብ ሓደ ቆፎ ተእትዎም እታ ቆፎ ድሕሪ ዓፂኻያ ንስኻ ከም ድሌትካ ጌርካ ትኸይድ። እዚ ሓደ ካብቲ ዶክተር ኣብይ ዝወጠኖ ውጥን እዩ። እቲ ውጥን ከዓ ብኢሳያስ ኣፕሩቭ ክኸውን ይኽእል እዩ። ኢሳያስ እውን ንከምዝኣመሰለ ምምኻር ድሕር ዝብል ኣይኮነን ንኽፍኣት
ናይ ብሓቂ መሃንድስ ስለ ዝኾነ ኣብ ከምዚ ምህንድስና እውን ክተሓጋገዝኹም ዝኽእል ክንሪኦ ፀንሐና ጉዳይ እዩ ሕጂ እንታይ እዚ ኩሉ ኣካይዳ እዚ ከምቲ ኣቦታ ዝብሎ እንታይ እዩ ህዉኽ ዝብኢ ቀርኒ ነክስ እዚ ኣካይዳ እዚ ከምኡ መስል ሕጂ ክንሪኦ ፀንሕና ኣብ ዝቐረባ ግዜ ምናልባት ሓደ እቲ ዝምድና ናይ ክልቲኦም ኣካይዳ ኣበይ ደረጃ በፂሕኹም ዘሎ ርኢና ኣለና። ምናልባት ኣብ ዝሓለፈ ግዜ ዶክተር ኣብይ መፅሓፍ ፅሒፉ መደመር ዝብል መፅሓፍ ፅሒፉ እቲ መፅሓፍ እውን ናብ ዝተፈላለየ ቦታታት በፂሑ ተቃውሞ ከዓ ተላዒሉ ብኦሮሞ ብቄሮ ብዝተፈላለየ እዋን ከዓ ኣዲስ ኣበባን ከባቢኣን ኩሉ ናይ ኦሮምያ ክልል ከዓ ኣብ ዝለዓለ ህልኽን ኣብ ዝለዓለ ግርጭታትን በፂሑ በቲ ሓደ ከዓ ጀዋር መሓመድ ከዓ ክሳብ ክንደይ ናይ ህዝቢ ደገፍ ከም ዘለዎን ክሳብ ክንደይ ንናይ ፖለቲካ ኢትዮጵያ ውን ኣነቃኒቅዎ ከም ዘሎን ከዓ ኣብዚ ቀረባ ክሳብ ሎም መዓልቲ ክንሪኦ ዝበዓልና ምንቅስቃስ ከዓ ከምዚ ይመስል። ባዕሉ ንገዛ ርእሱ ዶክተር ኣብይ ኣብ ቴሌቭዥን ቀሪቡ ሎም ዝሃቦ መግለፂ እውን ርኢና እዮ። ኣብ ገፁ እውን ሓደ ዝንበብ ነገር ከም ዝነበረ እቲ ዝንበብ ከዓ ስምባደ ዝተሓወሶ ኣዘራርቡ ናይ ስምባደ ናይ ዝተዳህለ ኣዘራርባ ከም ዝነበረ ካብቲ ቅድሚ ሕጂ ዝነበሮ ዝዛረቦ ዝነበረ ሎሚ ኣብ ሓደ ዝሰንበደ ናይ ዝሰንበደ ሰብ መደረ ካብ ናይ ኢትዮጵያ መራሕቲ ኣነ ዝተዓዘብኩሉ ጉዳይ እዩ። ምክንያቱ ከምዚ ሕጂ ዝገለፆ ልዕሊ 80 ሰባት ተቐቲሎም ኣለው ካብ ኣምሓራ ክንዲዚ ካብ ኦሮሞ ክንዲዚ ካብ ከምዚ ክንዚ ካብ ክንዲ ክንዚ ካብ ክንዲ ክንዚ ተጨፍጭፎም እዮም። ኣዝዩ ሕማቅ ዝኮነ ኣቀታተላ ቃሪኢና ኢና ኣብ ዝተፈላለየ መራኸቢ ብዙሓን ኣብ ዝተፈላለየ ፌስቡክ ኣምፅኦም ዝሰደድዎ ሕማቅ ጭካነ ዘለዎ ናይ ደናጉላ ኣቀታትላ ርኢና ብጣዕሚ ሕማቅ ዝኮነ ገና እዚ ጉዳይ ዝከዓ ሕጂ ፈኸም ኢሉ ጀሚሩ ዘሎ እምበር ገና መዕለቢ ኣይተገብረሉን ኣሎ። ስለዚ መዕለቢ ክግበረሉ እንድሕር ኮይኑ ኣብ ኢትዮጵያ ሓደ መሰረታዊ ዝኮነ ናይ ፖለቲካ ለውጢ ክመፅእ ክኽእል ኣሎ። ከምዚ ሕጂ ዝኸዶ ዘሎ ግን እዚ ጉዳይ እዚ እናገደደ ናብ ዝለዓለ ደረጃታት እናበፅሐ ዓሌት ምስ ዓሌት ኣብ ዝተፈላለየ እዋን ዝነበረ ሓደሓደ ንኣሽቱ ንኣሽቱ ዓሌታት ዝነበረ ኣብዚ ሕጂ ደረጃ ዝበፅሐ ኣሎ። ምክንያቱ ምቕታል ናይ ዝተፈላለዩ ኣብ ዩኒቨርሲቲ ዝነበሩ ናይ ትግራይ ተወላዶ ዝነበረ ምቕታል፣ ኣብ ጎንደር ዝነበረ ናይ ዝተፈላለዩ ብሄራት ናይ በዓል ቅማንት ናይ ካልኦት ዝነበረ ጉዳያት ክሳብ ብዕት ቅብረት ክሳብ ሕጂ ዝቀረባ ግዜ ዝካየድ ዝነበረ ኣብዚ ደረጃ ዝበፂሑ ሕጂ መንገዲ ምዕፃው ብጎማታት ጌርካ ጎማታት ምቅፃል ሰላማዊ ሰልፊ ምግባር ሰባት ምጭፍጫፍ ናሓትሒትካ ኣብዚ መን ሕጂ ሕጂ መን ይክረድኦ ንዶክተር ኣብይ መን ይክረድኦ ሕጂ ንመን ይክፅውዕ ንስዑድያ ዲ ክፅውዕ ሕጂ ንኢማራት ዲ ክፅውዕ ሕጂ ንእስያስ ዲ ክፅውዕ ሕጂ ምክንያቱ ንማዕፂት ትውሕጥ እያ እሞ ምውፃኣ ክፍኣኪ ዝበሃል ኣሎ። ማዕፂት ትውሕጥ እያ እሞ ምውፃኣ ክፍኣኪ ሕጂ ከዓ ናይ ዶክተር ኣብ ከዓ እቲ ዝፀንሐ ኣካይዳን ጉያን ዘብዘብን ብጀካ ንቅድሚት ጉያን ንትሕሪካ ዘሎ ከይሪኢካ ዝክየድ ክግበር ፀንሐ መንገዲ ኣብዚ ደረጃ እዚ በፂሑ። እቲ ምስ እስያስ ዝፀንሖ ኣካይዳ እውን ሕጂ ንሪኢ ኣለና ከምዚ እንታይ እዮም ዝብሎ ሆድና ጀርባ ኮይኖም ናብ ሆድና ጀርባ ኮይኑ ሕጂ እቲ ጉዳይ ብፍላይ ድሕርዚ ናይ ኖበል ምሽላሙ እውን ናይ ሆድና ጀርባ ኩነታት ገፁ ይኸይድ ከም ዘለዎ ንርኢና እዮ። ምክንያቱ ካብ መጠን ንላዕሊ ሕብራዊ ኮይኑ ኣካይዳ ናይ ዶክተር ኣብይ ሕብራዊ ቨሪ ከለርፉል ፊልም ኮይኑ ዝነበረ ጉያ ዝነበረ ቅድድም ዝነበረ ዘብዘብ ዝነበረ ዝምድናታት መገሻታት ሓንሳብ ንሃገራት ዓረብ ሓንሳብ ናብ እስራኤል ሓንሳብ ናብ ፈረንሳ ሓንሳብ ናይ ሩስያ ሓንሳብ ናብ ዝተፈላለየ ኣይዶኖ እቲ ፕሮቶኮላዊ ኣካይዳ ምናልባት ሚዛን ስለ ዘለዎ ነፍሲ ወከፍ ተመክሮ ዘለዎም እቶም መራሕቲ ናይ ዓለም ቅድሚ ሕጂ ንሪኦም ዝነበርና ኣብ ነፍሲ ወከፍ ዝገብርዎ ዝነበሩ ዝምድናታትን መገሻታትን ንገዛርሱ ፕሮቶኮላውን ግዜ ዝሓለውን እዩ። እዚ ዝነበረ ጉያ ዘብዘብ ግን ከም ሓደ ናይ ማራቶን ጉያ ልክዕ ብከምዚ እዩ ክይፀኒሕ እዩ። ሕጂ መን ይምፃእ ሕጂ መን ይሓግዝ ሕጂ ንከምዚኣ ዝሕግዝ ሕጂ ክርከብ ይክእልዶ ክመፅእ ይክእልዶ? ስለዚ እቲ ናይ ኢትዮጵያ ጉዳይ ፖለቲካዊ ጉዳይ ናይ ኢትዮጵያ መሰረታዊ ፖለቲካዊ ለውጢ ክግበር ተዘይኮይኑ ኣብቲ ፖለቲካዊ ለውጢ ዝበሃል ካ ኣብቲ ቀንዲ መዋቅር ናይቲ መንግስቲ ሓደ ለውጢ ክግበር ተዘይኮይኑ ካብ ቀዳማይ ሚኒስተር ጀሚርካ ክሳብ ኣሰራርዓ ናይቲ መንግስታዊ ዓንድታት ለውጥታት ክግበረሉ ድሕር ዘይክኢሉ ኣዝዩ ኣሸጋሪ እዩ። ምክንያቱ ከምቲ ዝሓሰብዎ ክልቲኦም እዚኦም ክልተ ወርሓት ሓሙሽ ስንቆም ከም ዝሓሰብዎ ክኾነሎም ኣይከኣለን፣ ከምቲ ዝተመነይዎ ክኾነሎም ኣይከኣለን። ጌም ኦቨር ተባሂሉ እቲ ጌም ኦቨር ናብኦም መፅ እዩ። እዚ ሓደ ካብቲ ዝተዓዘብናዮ ናይ ጉያ እዩ። ስለዚ እቲ መንኮርኮር ናይ ኢትዮጵያ ከመይ ገይሩ ይነጥር ነይሩ ካብ መጠን ላዕሊ ንፋስ
ስለዝመልአ ኣየር ስለዝመልአ እቲ መንኮርኮር ካብ መጠን ላዓሊ ይነጥር ነይሩ። ካብ መጠን ላዓሊ ስለዝመልአ ከዓ ሕጂ እንታይ ኮይኑ እናጎደለ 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 እታ ማኪና ናይ ዶክተር ኣብይ ሕጂ ጎማ ነፊሱ ኣብ ደውታ በፂሓ ኣላ። ጀዋር መሓመድ ክሳብ ክንደይ ተኸተልቲ ከም ዘለዎ ክሳብ ክንደይ ተዛሪቡ ከስምዕ ሃሪቡ ከድምዕ ምኳኑ ብግብሪ ንስርዓት ናይ ዶክተር ኣብይ ኣርእዎ እዩ። ብግብሪ ከዓ ኣርእዎ እዩ። ዝኾነ ይኹን ኣብ ዝኾነ ይኹን ሰዓት ሓንሳብ ንዶክተር ኣብይ ዝምልከት ኣዋጅ እንድሕር ኣውጅ ጀዋር መሓመድ ኣብ ውሽጢ ሰዓታት ስርዓት ናይ ዶክተር ኣብይ የለን፣ ኣብ ውሽጢ ሰዓታት የለን። ኣብ ከምዚ ዝኣመሰለ ደረጃ እምባር ሕጂ በፂሑ ዘሎ ውሽጣዊ ኩነታትካ ከይሕወኻ ቁስልካ ከይሕወኻ ናይ ካልኦት ቁስሊ ከተሐውልካ ምጉያይ እዚ ኮይኑ እቲ ትርጉሙ። ስለዚ እቲ ኣካይዳ ኣብ ከምዚ ደረጃ በፂሑ ኣሎ። ምናልባት ከምዚ ቀዳይ ዝርኤና እውን መፅሓፍቲ ንሱ ዝፅሓፎ ነዲዱ ስእልታቱ ነዲዱ ዝዓበየ ነገር እዩ መልሲ ዘሎ ኣብ ኢትዮጵያ ፖለቲካዊ ኩነታት ኣንፃር ዶክተር ኣብይ ቀሊል ኣይኮነን። ስለዚ እቲ ኣብ ውሽጢ ኢትዮጵያ ዘሎ ሕጂ ቶም ናይ ኢትዮጵያ ለባማት ዘለኹም ኣብቲ ካቢነ ዘለኹም ኣብቲ ዝተፈላለየ ክልላት ዘለኹም ካብ ክልል ትግራይ ክሳብ ካልኦ ዘለኹም ተፈላለዩ ኣብ ኢትዮጵያ ዳግማይ ህልክት ከይመፅእ ዳግማይ ሩዋንዳ ከይመፅእ ልቦና ጌርኩም ሓያል ዝኾነ ምምኽኻርን ሓያል ዝኾነ ምይይጥን ክትገብሩ በዚ ኣጋጣሚ እዚ ኣነ በቲ ንኡስ ዓቕመይ እዚ መልእኽቲ እዚ ክሕልፈልኩም እደሊ ንኩሉ ሓደ እዩ። ንክልል ትግራይ ይኹን ንክልል ኦሮምያ ይኹን ንክልል ኣምሓራ ይኹን ንክልል ሶማል ይኹን ንኩሉ ናይ ኢትዮጵያ ዘሎ ኩነታት ሓንሳብ እንድሕር ተሓዊ ተወሊዑ ክጠፍእ ዘይክእል ኣዝዩ ሓደገኛ ባርዕ ክኸውን እዩ። ባርዕ ናይ ተከዘ ክኸውን እዩ። ጠቕላላ ዘይጠፍእ ሓዊ ክኸውን እዩ። እዚ ከዓ ንኩሉ ህዝቢ ኢትዮጵያ ንኩሉ ጎረባብቲ ሕማቅ ፅልዋ ስለ ዝኾነ ሰላም ኣብ ኢትዮጵያ ክህሉ ኣነ ሓደ ካብቲ ዝምነዮ ጉዳይ እዩ። ኣብ ህዝብታት ዝኾነ ይኹን ሕማቅ ነገር ክርእን ክሰምዕን ብጣዕሚ ኣይደልን እየ። ከምዚ ስለ ዝኾነ እምባር ሕጂ ባዕልኻ መጀመርታ ዶክተር ኣብይ ኣፀቢካ ሓሲብካ ሓደ መሰረታዊ ዝኾነ ንህዝቢ ኢትዮጵያ ምእንቲ ህዝቢ ኢትዮጵያ ኢልካ ዋጋ ክትከፍል ኣብዚ ሰዓት እዚ ብታሪክ ትሕተት ኣለኻ። እንተዳ ትሒዝካዮ ዘለካ መንገዲ ኣንፃር ከምዚ ዝኣመሰለ ጉዳይ በቲ ሒዝካዮ ዘለካ መንገዲ ክቅፅል እየ በዚ ሒዝዮ ዘለኩ መንገዲ ክኸይድ እየ ድሕር ትብላለካ ከዓ እታ መኪናካ ሕጂ ጎማ ነፊሱ ጠጠው ኢላ ኣላ። መወዳእታ ከዓ እታ መኪናካ ልካ ከምቲ መኪና ናይ ጥልያን ቀደም ኣደይ ቅበፅ ንዝፀደፈት ብኡ ፀዲፋታ መኪናካ ከይቲ ንዘለኣለም ታሪክ መታን ኮይና ከይትተርፍ ሕጂ ግዜ ረኪብካ ስለ ዘለካ ምስ ነብስኻ ትመኻኸረሉ ምስ ካልኦት ዝተፈላለዩ ጎረባብቲ ሃገራት ትመኻኸረሉ ምሳና ምስ ህዝቢ ኤርትራ እውን ትመኻኸረሉ ምስ ኩሎም ክልላትካ ተመኻኺርካ ሓደ መሰረታዊ ዝኾነ ንኩሉ ፖለቲካዊ ሓይልታት ናይ ኢትዮጵያ ዘሳትፍ ሓደ ከምዚ ዝኣመሰለ ፅፁይ ዝኾነ መፅርዓቲ ክትወስድ ሰብዓት ይሓተካ ኣሎ። ዝንድና ምስ ኢሳያስ ዝፀንሐ ኣበይ በፂሑ ሎ ርኢና ኣለና። ተመራኸብ ናይ ኢትዮጵያ ዝነበራ ውን ሕጂ ናብ ባፅዕ ከይመፃ ተኸልኪለን ኣለዋ። እቲ ዝነበረ ግርጭታት ኣብ መንጎ ክልቲኡ ኢሳያስን ኣብ መንጎ ኣብን ዝነበረ እውን ንዓብየ ከይዳ ኣሎ። በቲ ናይ ባጤራ፣ በቲ ናይ ሸርፍታት፣ በቲ ናይ ወደብ ኣገልግሎት፣ በቲ ዝተፈላለዩ ዝፀንሐ ጉዳይ ናብ ዕፁብ መንገዲ ገፁ እዮ ከይዳ ኣሎ። ከምኡ ስለ ዝኾነ ካብ ዝሓለፈ ግዜ እውን ንስኻ ዶክተር ኣብይ ብዛዕባ ጉዳይ ኤርትራ ዝምልከት ዘይምልከተካ ብህዝቢ ኤርትራ ዝሕትት ብዙሕ ጌጋታት ክትሰርሕ ፀኒሕካ ኢኻ። ህዝቢ ኤርትራ ከዓ ብመዓልቱ ክሓተካ እዩ። ምናልባት ሕጂ ህዝቢ ኤርትራ ከምዚ ዝሞተ መስለካ ክኸውን፣ ህዝቢ ኤርትራ ግን ኣይሞተን። ኣብ ዝተፈላለየ እዋን ተቕርቡ ዝነበርካ ዝተፈላለየ ንእስያት ዝውድስን ንህዝቢ ኤርትራ ዝወቅስን ጉዳያት ክሳብ ትማሊ ዘቕርብካዮ ንመንግስቲ ወይ ንህዝቢ ኤርትራ ወኪልካ ወኪለ የለኹ ንህዝቢ ኤርትራ ንፕሬዚደንት እስያስ ወኪለ የለልካ ተቕርቦ ዝነበርካን ኣብ ዝተፈላለየ ዝገበርካዮ ፌርማታትን ንሕና ተዓዘብቲ ኢና። ዶክተር ኣብይ ክንሪኤካን ክንዕዘበካን ፀኒሕና ኣብ ጉዳይና ዝምልከት ጉዳይ ናይ ኢትዮጵያ ኢትዮጵያውያን ኣለዎ፣ ናይ ትግራይ ትግራይ ኣለዎ። ንሕና ግን ከም ኤርትራውያን ኣብ ኤርትራውያን ክትገብሮ ዝፀንሓካ ኣሽካዕላል ንሕና ብቐሊል መንገዲ ኣይኮናን ንሪኦ። እዚ ተመዝጊቡ ኣሎ። እዚ ተመዝጊቦ ዘሎ ከዓ ታሪካዊ ሓላፍነት ኣለካ። እሱ ጥራይ ዘይኮነ ትማሊ መፅሓፍ ከተመርቕ ከሎካ ፕረሲደንት ኢሳያስ ካብ ነዊሕ ግዜ ዝዛረቡን ዝነበሩ ካብ ነዊሕ ግዜ ዝልምኑን ዝነበሩ ናብ ህዝቢ ትግራይ ክኣቱ ናብ ህዝቢ ክራኸብ ናብ ጎደናታት ትግራይ ክዛወር ናብ መቐለ ክዛወር ኩልኹም በቢ ዘለኩም እምነት ፀሎት ግበርሉ። እዚ እውን ሓደ ካብቲ ናይ መላገፂ ዝቀረበ ጉዳይ እዩ። ኢሳያስ ንትግራይ ክኸይድ ንድሕር ከይዱ እንድሕር ደልዩ ካባኻ ወረቐት ኣይደልን እዩ።
መበቆል ዓዱ ትግራይ እዩ፣ መበቆል ዓዱ ተንቤን እዩ፣ መበቆል ዓዱ ኣብ ሓጎታቱን ሓቦታቱን ኩሎም ኣብኡ ስለ ዘለዉ ንዓኻ ድኣይ ወረቐት ዝፅሕፈልካ ናብኡ ክትከይድ እምበር ንስኻ ወረቐት ክትፅሕፈሉ ኣይትኽእል ኢኻ። እዚ ግን ሓደ ካብቲ ዝወሰድካዮ ናይ ቆልዓዊ ኣተሓሳስባ ዕሸላዊ ዝኾነ ኣካይዳ ስለ ዝኾነ እዚ እውን ምስ ብዙሕ ኣኽብሮት ደጊምካ ክትሓስበሉን በቲ ኣዝዩ ንኡስ ዝኾነ ዓቕመይ ከም ሓው ሓበሬታ ክህበካን በዚ ኣጋጣሚ እዚ ደስ ይብለኒ። ስለዚ እታ ማኪና ኣብዚ ደረጃ ዝበፂሓላ ከምዚ ሕጂ ርእና ዘለና ክሳብ ናይ ትማሊ ዝነበረ ፍፃሜታት ልዕሊ 86 ወይ 88 ሰባት ተቐቲሎም ኣለው። ካልኦት ብዘይ ውዕ ዝጠፍኡ ሰባት እውን ክህሉ ከም ዝኽእሉ ንኣምን። ዝኾነ ይኹን ግን ሕጂ እውን ክምብል በለ እምበር ኣይፈሰሰን። ናብ ዝኸፈአ ደረጃታት ገፃ ከይከደት ኮላ እዛ ኢትዮጵያ ሕጂ እውን ምስቶም ኩሎም ናይ ኢትዮጵያ ዘለዉ ምሁራትን ናይ ኩሎም ዘለዋ ክልላትን ዳግመ ግምት ተገይሩ ናብ ኢትዮጵያ መሰረታዊ ፖለቲካዊ ለውጢ ጥራይ እዩ ፍታሕ ከምፅእ ዝኽእል። ጥማዓዊ ዝበሃል ዕጅብ ኢትዮጵያ ለውጢ ከምፅእ ኣይክእልን እዩ። ስለዚ ዝኸበርካ ዶክተር ኣብይ ዝኸበርኩም ኣብ ኩሉ ክልላት ዘለኹም ላዕሎት ሓለፍቲ ብፍላይ ከዓኒ ዝኸበርኩም ኣብ ክልል ትግራይ ዘለኹም ዝለዓልኩም ሓለፍትን መራሕትን ነዚ ኣብ ኢትዮጵያ ተፈፂሙ ዘሎ ኩነታት ኣብ ግምት ብምእታው ሰላም ናይ ህዝቢ ኢትዮጵያ ውን ንዓና ከም ኤርትራውያን ስለ ዘገድሰና ሰላማዊ ዝኾነ ሂወት ኣብቲ ንቡር ንክምለስ ዝከኣለኩም ፃዕርታት ክትገብሩ በዚ ኣጋጣሚ እዚ ብስም ኣለና ሚድያ ሓበሬታ ወይ መልእኽተይ ከመሓላልፍ ደሊ። ፅን ኢልኩም ስለ ዝሰማዕኩምኒ ብሓቂ ኣመስግን። ከምቲ ኩሉ ግዜ ንብሎ ከዓ እቲ ነቕርቦ መደባት ናብ ዘይበፅሖ ህዝቢ ክበፅሕ ሳብስክራይብ ኣብ ምግባር ሼር ላይክ ኣብ ምግባር ተሓባበርና ኣብ ሰሰናዩ ከረኽበና ናይ ኩሉ ሰብ ከዓ ፀሎትን ድጋፍን ህዝቢ ኤርትራ ኣይፈለዮ። በዛ ኣጋጣሚ እዚ ይረኒለይ ክብል ደሊ ክብረት ሃበለይ።